I wanted it more than anything in the world and would have done anything to do it. تعنا هابلي كم يكنهم زخبركم من زخبركن انت ختتت امباركس قبل مجميرنا نعخم يطقمن يزانين يمهرني زبلنا مدبات حزنا لكم تبقيسنا لنا نسخمون بيتسب نختكونوا سبسكرايب بمغبار ناي وترو مدباتنا نختكتاتلو بخبرنا قدمكم امباركس فلاميت مدبنا مسناخلاتن شجراتن سجرا جن كانا بعوت زبصحت حنت بتقالن ستيتي كنقربلكم تدالينا لنا. Turn your wounds into wisdom. You will be wounded many times in your life. You'll make mistakes. Some people will call them failures. But I have learned that failure is really God's way of saying, excuse me, you're moving in the wrong direction. It's just an أبتاريخ تلفزيون كسب حجته ولا دارزي بالله. قلب مليونات السحابة السنة دايتنا أغربيتن توك شو بمخان نوح عمتات عبس من زنان حزاب كلمة السرع قوال الاستيتيا. أوبرا وينفري. أوبرا حقا وحدار كي مسروتو بفقر حبيرو من نورو خبز نورو تسلمت أمريكاوين. بيرني تالين بيرنون وينفريد أبتر رئيس رنجعت نشحن شعت 254 أب كيوسكوز تبعها لقشة ميسيسيبي أتوليدا. أوبرا صدرا مستفلاليو مس أديا كان ميسيسيبي ناب ميلواكيز تبعها لبوتا بمخاد بوزح تاقا من مكاران كتحلف زي جمرت جانا هتسانن كاللايو. أديا خالي سواي مسأتوت سواي أديا جاكان سنم قبارن زي بلو سب منبارو تمرتا بسرعة كتكتاتلاي كالتن. كابيت تمرت خدسقو كاللاون تمرت انتهي مخانو خيستا مقارتو خلايو. بهار سوايا انقوالان زي مسلنا يوزتقن زي بتاديا أمارات سينا نام عبيه تسانت كتوتوا فتنات. بدحر زي أوبرا 13 عامتها وزرقاتو اللو عشا الأدميات كتصورو زي كلمة مانو زي تسقم كبيد فتنا يقاتموها اتيج اكان سوايا دي أدفيروها أبزي علمي أو مدنسات أما بال14 عامت الداتا قتب علن كلا كابتو بحيل زدفرا سوايا دي موت قلع وليدي أحليفاتو. أوبرا بهت أنا نخندي دكا أنستيو ميسا عدلن زدسكال أمو دما أب علمنا كند تنكي زتحلالخو محبراو تقامات زخونا عمز انتقونفا مساقن أي تنبرك خطلو نزي أبجل قاعدمي أخد سكومو زي تقام خبي تقام سجيرا أب علم زنان كبرن علمنا نخطبت سحمان قد هيلا جمرتو كم زي بلزيسك حكي هيوت مسسجرتيو انبار أبتي ناي ناشنال تينيسي زنبر ولادي بمخد حد شيوات جمرت أو مسكدت حلو فرسعة متى بروح عدلا مات مسجمرت بتمرتان فعتو خينا تفلت إنها رخبت بمتسعة تينس ستيت أبزبها اليونيفرسيتي ناينة تمرت عدل الرخيبة كوليج أتوت أو دما بسبيتش كوميونيكيشن اند بيرفورمين أرتس قدام ما يدير حزت. أوبرا فلا مسرحة أب كتما ناشفيل زركب مدبر راديو WVOA لفليمو قنا قول 10 عامة كلا WTVF TV استباهل مدبر تلفزيون بزينا أنبابيت قصيروا فلا ميتسلم أمريكاويت بعد مزنا أسات أنبابيت تباهيلا دما كل التخبروا سنة مسجبا بمرة بحفش بقى قرار بقى قلب بوزحات السحابة أوبرا نتوم تولدتي ناشفيل زخون تصعدوا علي تنيا خي ترفة تسلم مخانا أرندات عمو بقعتكم مسكرو جنجمرو أبالتيمو زركب WJZ TV استباهل توك شو كتمرح تحريت أبزت كان شمون تعمت الزاكل أغربيت بمخان لمدمس أقول بتتن جزار السامس عليتن دما أبشحن شعتين 84 AM شيكاغو استباهل توك شو أغربيت بمخان ناب إلينويس أمرحت نتينا ينوجه توك شو بمغرب جمي راجنا ورح خيملت اتي بروجرام قطر حاد توك شو تباهلو تسبيه نزل استجنزبو ان انت تتكال دما أب حتصير قوان نت بروجرام ناب حد ساعتها نوحوه إذا ترى زي كونه أوبرا وينفري زبل سيامون كاب AM شيكاغو زيادة أنها تفلتن أنها تفتون بممتو The Oprah Winfrey Show زبل تتكأ دهر حد عمت أمل لأمريكا زريك وطرح حد توك شو لقون دما بقى بدحر زي أوبرا الشما قلبيتا بمسيام هاربو برودكشن زبل كوبانيا مسريتا السنة دايتن أغرابيتن بموخان سرحة قد زلت بزملك بنوس جنزبا وعغم حيل السبن مسرحن نويح تأميتو من قدو زجمرة توك شو أوبرا وينفري أب أمريكا لألي 23 مليون تعزبتي وننا أميتن شوعتن هقرات عالمنا نأير فنو زلون كساب حجي تودادر زي بالقصر حدو توك شو عالمنا بمخان بغيلو بيتم حلالو فوقوانا ونقوم نقر زلو مالأختات صفوفا قراربا نتوم بزح زي توحط اللو من زي سحبو من زنبرت عدو خي ترفه قلبهم سحبو مس عالم كندقوان ككتاتلوان قدنت كوينوو أبشحن 996 استمسرتو أوبرا بوك كلب
ኦፕራስ ኤንጅል ኔትወርክ ዝተባሃሉ ትካላት ኦፕራ ቶክ ሾው ኣብ ዝለዓለ ብርኪ ክበጽሕ ኣኺሎም እዮም። በቲ ቡክ ክለብ ኣቢላ ሰባት ከመይ ዓይነት መጽሓፍ ከንብቡ ከም ዘለዎም እትምዕድ ኦፕራ ነዚ ደረስቲ ማለት ጸሓፍቲ ናብ ምትብባዕ ሓሊፋ ንሳ እትመርጾም መጽሓፍቲ ብሰባት ተደለይቲ ብምዃን ዝለዓለ ዕዳጋ ክረኽቡ ኣኺሎም እዮም። እዚ ንደረስቲ ማለት ጸሓፍቲ ንምትብባዕ ሓሊፋ ንሳ እትመርጾም መጽሓፍቲ ብሰባት ተደለይቲ ብምዃን ዝለዓለ ዕዳጋ ክረኽቡ ኣኺሎም እዮም። ሓደ እዋን ዝመረጸቶ ኣና ካሬኒና ዝተባህለ ናይ ሊዮ ቶልስቶይ መጽሓፍ ኣብ ሓፂር እዋን ልዕሊ 1 ሚልዮን ሰባት ኣንቢቦም እዮም። ብኦፕራስ ኤንጅል ኔትወርክ ኣቢላ ድማ ንሓገዝ ዝኸውን ገንዘብ ኣኪባ ስማ ብቶክ ሾውን ፈጠራን ጥራይ ዘይኮነ ብሰብኣዊ ሓገዛት ኣብነታዊት ክትኸውን ኣኺልዋ እዩ። ኦፕራ ዊንፍሬ ተዋሳኢት ፊልም ብምዃን ንተመልከትቲ ዘስደመመ ብቕዓት ኣወሳስኣ ዘርአየትሉ ኣብ 1985 ስቲቨን ስፒልበርግ ዝተሰርሐት ደ ከለር ፐርፕል ዝብል ፊልም ሶፊያ ዝተባህለ ገጸ ባህሪ ተላቢሳ ዝተዋስአት እዩ። በዛ ፈላሚት ስርሓ ንሽልማት ኦስካርን ጎልደን ግሎብን ክትሕፀ በቕዐት። ድሕርዚ ብዙሓት ንኽትዋሳእ እንተሓተትዋ ኣይሰርሕን ብምባል ድሕሪ 4 ዓመት እያ ናብ ፊልም ተመሊሳ። ድሕርዚ ብዙሓት ንኽትዋሳእ እንተሓተትዋ ኣይሰርሕን ብምባል ድሕሪ 4 ዓመት እያ ናብ ፊልም ተመሊሳ። ኣብ 1989 The Woman of Brewster Place ትብል ፊልም ሰሪሓ። ቀፂላ ኣብ 1992 There Are No Children Here ኣብ 1997 Before Women Had Wings ኣብ ዝብሉ ፊልምታት ተዋሲኣ ዕዙዝ ኣድናቖት እንተትረፈት ብጣዕሚ ዝተናእደትሉ ፊልም ግና እታ ኣብ 1998 Believe ዝብል ፊልም ዝሰርሐት እዩ። ኣብ 2013 The Butler ደርእስቱ ፊልም ሰሪሓ ንብዙሕ ሽልማት ተሓፅያን ተዓዊታን እያ። ብሃርፖ ፊልምስ ኣቢላ ብመሰረት ምስ ABC ቴሌቪዥን ዘለዋ ውዕል ብርክት ዝበሉ ውሩያት ፊልምታት ፕሮዲዩስ ብምግባር ንተመልከትቲ ኣቕሪባ እያ። ኦፕራ ኣብ ቶክ ሾው ዝተፈላለዩ ስነ ኣእምራዊ ማሕበራውን ኢኮኖሚያውን ዛዕባታት ከተቐርብን ከላ ሰብ ሞያ ትዕድም እያ። ምስ ኣነ ነዊሕ እዋን ምኽሪ ዝለገሰ ዶክተር ፊል ማክልሮው እዩ። ዶክተር ፊል ብስሩዕ ዕዱም እናኾነ ካብ 1998 ክሳብ 2002 ምስ ኣሰሪሑ እዩ። ኦፕራ ብዓቕምን ክእለትን ዶክተር ፊል ተገንዚባ ዶክተር ፊል ዝብል ናይ ውልቁ ናይ ቶክ ሾው መደብ ንኽትከፍት ሓጊዛቶን ኣተባቢዓቶን እያ። ብዙሓት ዘይገብርዎ ልግስና ኣርአየት። ዶክተር ፊል ካብ ኦፕራ ቀፂሉ ካልኣይ ደረጃ ዝሓዘ ቶክ ሾው ዓለምና ኮይኑ ይርከብ። ኣብ 2000 ዓመተ ምህረት ከም ዳይሬክተር ኤዲተር ኮይና እትመርሖ ዘ ኦፕራ ሜጋዚን ዝተባህለ መጽሔት ንንባብ ኣብቅዐት። እቲ መጽሔት ኣብ ቀዳማይ ሕታሙ 850,000 ሕታም ብምሕታሙ ኣብ ታሪኽ ሕትመት ዝለዓለ ደረጃ ሓዘ። ዝብል መፀውዒ ፈላሚት ፊደላ ሽማ ዝሓዘ መጽሔት ሓደ ግዜ ኣብ ወርሒ ዝሕተም ኮይኑ ልዕሊ 2 ሚልዮን ቅዳሕ ይሕተም። እዚ መጽሔት ምስ ጀመረ ድሕሪ 2 ዓመት ኣብ 2002 ካልእ ዝተባህለት መጽሔት ኣብ ደቡብ ኣፍሪቃ ምሕታም ጀሚራ እያ። ኣብ 1998 ኦፕራ ዊንፍሬ ምስ ጌራልዲን ሌይ ብሮን፣ ሜርሲ ካርሎይ ቶምዋርዲንን ካሪንን እንዳፓችን ምስ ዝተባህሉ ሰባት ብምዃን ኦክሲጅን ዝተባህለ ሜዳ ከፈተት። ኣብ ትሕቲ ዝትካል ደቂ ኣንስትዮ ጥራይ ዘመሓላለፍ ኦክሲጅን ኔትወርክ ዝተባህለ ብርክት ዝበሉ ጠቐምቲ መደባት ዘመሓላልፍ ክሳብ 48 ሚልዮን ገዛውቲ ተጠቀምቲ ኬብል ኔትወርክ ዘለዎ መደበሪ። ኦፕራ ኣፍተር ደ ሾው ብዝብል ዝፍለጥ መደብ ከዓ እቲ ቁፅሪ 1 መደብ እዩ። ኦፕራ ሽማ ፊርማኣ ወይ ድማ ምስላ ሒዞም ዝተሓተሙ ቆቢዓትን ማልያታትን ጂንስን ካልኦት ኣልባሳት ኮስሞቲክስን ዘፍሪ ደ ኦፕራ ቡቲክ ዝተባህለ ትካል እውን ኣለዋ። ኦፕራ ዊንፍሬ ኣብዛ ቃልስን በብመዓልቱ ዘይኮነ በብኻልኢት ሓደስቲ ምህዞታትን ፈጠራታትን ዝፍልፍሉላ ግሎባላይዝድ ዝኾነት ዓለምና ብሓደ መንገዲ ሞያ ወይ ከዓ ምህዞ ተጓዒዝካ ኣብ እትደልዮ ከም ዘይትበፅሕ ስለ ዝተገንዘበት ዘይትፈጥሮም ዓይነት ሞያ ኾነ ስራሕ የለውም። ሓድሽ ነገር ንኽትፈጥር ትሓስብ ተጊሃ ድማ ትትግብር። ምስ ፕሮፌሰር ስቴድማን ግርሃም ዝተባህለ መጻምድታ ብምዃን ተምሃሮ ብቕዓት ኣመራርሓ ገዛ ርእሶም ክህልዎም ዝሕግዝ ዳይናሚክስ ኦፍ ሊደርሺፕ ዝብል ስርዓተ ትምህርቲ ካሪክለም ዝመሃዘት ክትከውን ኣኽኢልዋ እዩ። ጄኤል ኬሎግ ግራጁዌት
ስኩል ኦፍ ማን አግሪመንት ኣብ ዝበሃል ኮሌጅ ብተኸታታሊ ባዕላ ቀሪባ ኣምሂራቶም እያ። ኦፕራ ብትኹረትን ላዕለዋይነትን ባዕላ ካብቶም ርሖም ትካላት ሓደ ንብዙሓት ጽጉማት ተስፋ ዝሰኣኑ ዝሕግዝ ዘኦፕራ ዊንፍሬይ ፋውንዴሽን እዩ። እዚ ኣትራፊ ዘይኮነ ወይ ድማ ንመኽሰብ ዘይሰርሕ ትካል ኣብ መላእ ዓለም ዝርከቡ ህፃናት ደቂ ኣንስትዮ ጽጉማት ስድራን ድሕነቶም ተሓልዩ ቀጻሊ ዝኾነ ሰናይ ህይወት ክህልዎምን ሰብ ኣብ ዝበጽሖ ክበጽሑ ዝሕግዝን ትካል እዩ። ትምህርቲ ዓንዲ ህይወት ደቂ ሰባት እዩ ዝብል ጽኑዕ መትከልን እምነትን ዘለዎ ኦፕራ መብዛሕትኦም ሓገዛታ ኣብ ትምህርቲ ዘድሃቡ እዮም። ካብዚ ምብጋስ ድማ ንኣፍሪቃውያንን ኣፍሪካ ኣሜሪካውያንን ልዕሊ 32 ሚልዮን ዶላር ሓገዝ ብምሃብ ፈላመይቲ ጸላም ኣሜሪካዊት ብምዃን በቂዓ እያ። ኣብ 2002 ዓመተ ምህረት ኣብ መዓልቲ ልደታ 6 ሚልዮን ዶላር ውህብቶ ብምሓዝ ናብ ደቡብ ኣፍሪቃ ኸይዳ ኣብ ገጠር ምስ ዝርከቡ ስድራ ዘይብሎም ህፃናት ኣሕሊፋቶ እያ። ኦፕራ ልግሳ በዚ ከይተሓፅረ ን63 ቤት ትምህርቲ ደቡብ ኣፍሪቃ መፅሓፍትን ካልኦት ናውቲ ትምህርትን ክትሕግዝ እንከላ ኦፕራ ዊንፍሬይ ሊደርሺፕ ኣካዳሚ ኦፍ ገርልስ ሳውዝ ኣፍሪካ ዝተባህለ ቤት ትምህርቲ ንምህናፅ 10 ሚልዮን ዶላር ኣውፅያ እያ። ብዕሸላ ምስ ዝተደፍራ ህፃናት ደቂ ኣንስትዮ ዓለምና እትስራዕ ኦፕራ እቲ ኣብ ልዕሊያ ዝበፅሕ ንኻልኦት እውን ቀጻሊ ህይወታ ጸልሚቱ ህይወት ንዝቐዝፍ በደል ንኸይወርደን ጠጠው ንኽብል ቤተር ቻንስ ዝተባህለ ትካል ኣምባሳደር ኮይና ኣብ ምንቅስቓስ ትርከብን መንግስቲ ኣሜሪካ ህፃናት ኣብ ተመሳሳሊ ጥቃዓት ምክልኻል ዝከላኸል ናሽናል ቺልድረን ፕሮቴክት ኣክት ዝብል ኣዋጅ ብ1991 ዓመተ ምህረት ንኽጸድቕ ገይራ እያ። ብተመሳሳሊ ኣብ ታሕሳስ 1993 ዓመተ ምህረት ኣብቲ እዋን ፕሬዚደንት ኣሜሪካ ዝነበረ ቢል ክሊንተን ብሽማ ኦፕራ ቢል ብዝብል ተመሳሳሊ ሕጊ ክጸድቕ ኣርኪቖም እዮም። ኣብዚ ዓለምና ብዝገርም ሰናይ ስርሖምን ተግባሮም ንኽትሽልሞም ዝኽብዱ ዓበይቲ ሰባት ኣለዉ። ኦፕራ እውን ማዕረ እዚኦም ክትስራዕ ዓለምና ዝፍረየቶም ፈጣሪትን መሃዚትን ትግህትን ጥራይ ዘይኮነት ብቅዱስ ተግባራት ደቂ ሰባት ሽም ሲኢኖምላ ላርጀር ዳን ላይፍ ተባሂላ ክትፅዋዕ ቁፅሪ 1 ኣብነት ደቂ ኣንስትዮ ዓለምና እያ። ብሰራሕቲ ቴሌቭዥን ቁፅሪ 1 ሽልማት ዝኾነ ኤሚ ኣዋርድ ሽልማት ሙሉእ ዘበን ሓዊሱ 40 ሽልማታት ምስ ተበርከተላ ይኣኽልኒ ካብዚ ሽልማት ኣርሐቑኒ እቲ ዕድል ንኻልኦት ይወሃቦም ብምባል ብዝሰርሓቶ ቅዱሳት ተግባራት ሞያዊ ፈጠራታትን ብዙሕ ክብርን ሞገስን ዘይትጽበ ተባዕ ጓል ኣንስተይቲ ምዃና ኣመስኪራ እያ። በመጽሔት ኒውስዊክ the most important person in books and media በኤሌክትሮኒክስ ሜዲያ ውፅኢት ፕረስ ኮነ መጽሓፍቲ ብጣዕሚ ኣገዳሲት ሰብ በመጽሔት ታይም ድማ one of the most influential people of the 20th century ኣብ መበል 20 ክፍለ ዘመን ኣብ ዓለም ዓብይ ጽልዋ ካብ ዘለዎን ሰባት ሓንቲ ከምኡውን ብቲቪ ጋይድ ቤስት ቴሌቪዥን ፐርፎርመር ውሪቲ ወይ ድማ ብቕዓቲ ኣሰናዳኢት መደባት ቴሌቪዥን ዝብሉ ስያመታት ተዋሂቦም እዮም። ናሽናል ቡክ ፋውንዴሽን መበል 50 ዓመቱ ኣብ ዘኽብረሉ ፍሉይ መዳልያ ወርቂ ሸለማ። ናሽናል ቴሌቪዥን ኣርትስ ኤንድ ሳይንስ ዘበርክቱላ ናይ ሙሉእ ዘበን ሽልማት ገለ ካብቶም ብዙሓት እዮም። ኦፕራ ዊንፍሬይ ኣብ 1997 ዓመተ ምህረት ኣብ ግዛኣት ቴኒሲ ዝተገብረ ውድድር ቁንጅና ተሳቲፋ ሚስ ቴኒሲ ብላክ ተባሂላ እያ። ኦፕራ ዊንፍሬይን ስቴድማን ግርሃምን ንኣስታ 35 ዓመት ብሓደ ጸኒሖም እዮም። ኣብ 1986 ፍቕሪ መስሪቶም ኣብ 1993 ዓመተ ምህረት እንተ ተሓፀዩ እኳ ኣብታ ዝቐጸለት ዓመት ግን እቲ ስነ ስርዓት ዓፀውዎ። እቲ ምኽንያት ክልቲኦም እንተ ተመሪዖም ነገራት ከም ዝተሓላለኾም ማለት ተመሪዖም እንተ ዝነብሩ ነይሮም ርክቦም ጽቡቕ ከም ዘይቅጽል ገሊጾም እዮም ዘይተመርዓዉ። ነዚ ኦፕራ ብቓላ ክትገልጾም ከላ ኣብ 1993 ነቲ ዘቕረቦ ናይ ሕጽ ሕቶ እወ ምስ በልክዎ ኣብ ዝነበረኹም ጥርጣረ ሓዲርኒ ብሓቂ ሓዳር ኣይደልን ኢለ ክሕተት ዘለኹ ዝናፍቆ ዘለኹ ኮይኑ እኳ እንተተሰማዓኒ መስዋእቲ ምልምማድ መዓልቲ መዓልቲ ዝግበር ቃል ኪዳን ሓዳር ምግባር ከም ዘብቅዕ ኮይኑ ኣይተሰማዓንን። ኣብ ህይወተይ ሙሉእ ነቲ ናይ ምርኢት ስራሕ ቀዳምነት ዝህቦ ነገር ከም ዘየለ ክልቴና ንፈልጦ ነርና ኢና። ኣነ ንሱን ከም እንሰማዕ ኣብ መንጎና ቁጻር እንተኣሰርና ብሓንሳእ ከም ዘይንነብር ኢና ንኣምን። ኦፕራ ዊንፍሬይ ምስ ግርሃም መንፈሳዊ ሽርክነት ከም ዘለዎ እያ ትገልጽ። ኦፕራ ዊንፍሬይ ብመሰረት ፎርብ ብ2.7 ሚልዮን መጠን ሃብታ መበል
174 ترتا كاب هابتامات مليونيرات عالمنا تسرع. أوبرا وينفري بمسرة فوربس ب2.7 مليون متر هابتا مبل 174 ترتا كاب هابتامات مليونيرات عالمنا كوينات تسرع.